መዝሙር ዳዊት ምዕራፍ 26 ወእግዚአብሔር ብንጽህና ተመላሊሰ ጌታ ሓንኮልኩ ኸኣ ኣብ እግዚአብሔር ተወኪለ እየ እሞ ፍረደለይ። ወእግዚአብሔር መርምረንን ተዓዘበንን ልበይ ኩላሊተይን መርምሮ። ሳልኻ ኣብ ቅድሚ ዓይንተይ እዩ እሞ ብሓቅኻ እመላለስ ኣለኹ። ምስ ሓሶቲ ሰባት ኣይተቐመጥኩን ምስ ኣምሰሉታትውን ኣይከድኩን። ንማሕበር እኩያት ጸልኣ ምስ ረሲኣንውን ኣይቀመጥን እየ። ወእግዚአብሔር ንእዳወይ ብንጽህና ኣሓጽበን ድምፂ ምስጋና ክሰምዕ ንብዘሎ ተኣምራት ካውን ምእንቲ ኸዘንትዎስ ንመሰዊኢኻ እዞሮ ኣለኹ። ወእግዚአብሔር ንቤት ማሕደራትካ ነቲ ክብርኻ ዝነብረሉ ቦታ ኣፍቀሮ እየ። ንነፍሰይ ምስቶም ኣብ ኣእዳዎም ዓመፃ ዘሎም ሓጣን ንህይወተይ ከዓ ምስቶም የማነይቲ ኢዶም ማልጃ ዝመልአት ሰብ ደም ኣይትመንጥላ። ኣነስ ብንጽህናይ እየ ዝመላለስ ኣድሕነኒ መሓረኒውን። እግረይ ኣብ ጥጡሕ ቦታ ደው ኢላ ኣላ። ኣብ ማሕበራት ንእግዚአብሔር ከመስግኖ እየ። መዝሙር ዳዊት ምዕራፍ 27 እግዚአብሔር ብርሃነይ ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚአብሔር ሓይለይ ህይወተይ እዩ፣ ካብ መን ከ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይ ጸላእተይ ንባዕላቶም ተዛብዑ እሞ ወደቑ። ክቃወመኒ ኢሉ እኳ ሰራዊት እንተ ዝሰርፍር ልበይ ኣይፈርህን እዩ። ኩናትውን እንተ ዝለዓለኒ እምነት ኣሎኒ። ብመዓልቲ ጸባ ኣብ ዳሱ ክሓብኣኒ፣ ኣብ ውሻጢ ድንኳኑ ክኽውለኒ፣ ኣብ ካውሒ ልዕል ከብለኒ እዩ እሞ እግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ መቕደስውን ንምምርማርሲ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሎሚ ኸዓ ርእሰይ ኣብቶም ዝኸቡኒ ጸላእተይ ልዕል ክብል እዩ። ኣብ ድንኳን እውን መስዋዕቲ ብእልልታ ኸቐርብ ንእግዚአብሔር ክዝምረሉን ክውድሶን እየ። ወእግዚአብሔር ንድምፀይ ስምዓዮ። ኣባኻ እምህለል ኣለኹ፣ መሓረኒ እሞ ምለሰለይ። ልበይ ኣብ ክንዳኻ ኮይኑ ንገጸይ ድለይዎ ይብለኒ ኣሎ። ወእግዚአብሔር ንገጽካ እደልዮ እኔኹ። ገጽካ ኣይትሕብኣለይ፣ ንባርያኻ ብቁጥዓ ኣይትደርብዮ። ንስኻ ረዳተይ ኢኻ እሞ ወኣምላኽ ድሕነተይ ኣይትጠንጥነኒን ኣይትሕደገንን። ኣቦይ እኖይ እኳ እንተ ዝጥንጥኑኒ እግዚኣብሔርሲ ይእርንበኒ እዩ። ወእግዚአብሔር መገድኻ መሃረኒ፣ ብምኽንያት ጸላእተይ ኮታ በታ ቀንዕቲ መገዲ ምርሓን። ሓሰውቲ ምስክር ዓመፃ ዝተንፍሱን ሰባት ተላዒሎም እዮም እሞ ንኣደዳ ተጻረርተይ ኣይተሕልፈኒ። ኣየ ለውሃት እግዚአብሔር ኣብ ምድሪ ሕያዋን ከም ዝሪኦ እንተ ዚኣም። ብእግዚአብሔር ተሰፎ በርትዕ፣ ልብኻ ቀጥ ይበል፣ ኣጆኻ እወ ብእግዚአብሔር ተስፋ ግበር። መዝሙር ዳዊት ምዕራፍ 28 ወእግዚአብሔር ናባኻ ኣእዊ ኣለኹ። ከይመለስካለይ ስቕ እንተበልካ ኣነ ነቶም ናብ ጉድጓድ ዝወርዱ ከይመስልሲ ከውሐይ ኣይትጸመመኒ። ንዳወይ ናብ ቅዱስ ቅዱሳን ኣልዒለ ናባኻ ክምህለለ ከለኹ ንድምፂ ጸሎተይ ስምዓዮ። ምስ ረሲኣንን ምስቶም ኣብ ልዕለ ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይ ኣይትጉተተኒ። ከም ግብሮም ከም ክፍኣት ስራሖምን ሃቦም፣ ከም ተግባር ኣእዳዎም ምለሰሎም። እቲ ዝገበርዎ ፍደዮም። ንግብርታት እግዚአብሔርን ንተግባር ኣእዳውን ኣየስተንትንዎን እዮም እሞ ከፍርሶም ኣይክሃንጾምን ድማ እዩ። እግዚአብሔር ድምፂ ጸሎተይ ሰሚዕዎ እዩ እሞ ስብሓት ይኹኖ። እግዚአብሔርሲ ሓይለይን ዋልታይን እዩ። ልበይ ብኡ ተወኪሉ ኣነውን ተረዲኤ። ስለዚ ልበይ ይፍሳሕ ኣሎ፣ መዝሙረይ ድማ ክውድሶ እየ። እግዚአብሔርሲ ሓይሎም እዩ፣
ንቕቡእውን ዕርዲ ምድሓን እዩ ንህዝብኻ ኣድሕኖ ንርስትኻ ድማ ባርኮ ጓስዮም ንሓዋሩ ኸዓ ጹሮም መዝሙረ ዳዊት ምዕራፍ 29 ኣቱ ሙሉድ ብርቱዓት ንእግዚኣብሔር ሃቡ ንእግዚኣብሔር ክብርን ሓይልን ሃብዎ ንእግዚኣብሔር እቲ ንስሙ ዝግብኦ ኽብሪ ሃብዎ እግዚኣብሔር ብጌጽ ቅድስና ስገድሉ ድምፂ እግዚኣብሔር ኣብ ልዕሊ ማያት እዩ ኣምላኽ ክብሪ የንጐድጉድ ኣሎ እግዚኣብሔር ኣብ ልዕሊ ብዙሕ ማያት እዩ ድምፂ እግዚኣብሔር ብስልጣን ድምፂ እግዚኣብሔር ብግርማ እዩ ድምፂ እግዚኣብሔር ንጽሕድታት ይሰብሮ እግዚኣብሔር ንጽሕዲ ሊባኖስ ይሰባብሮ ንሊባኖስን ንስርዮንን ከም ብተይ ከም ጣዕዋ ጎባይ ይዓንድሮም ድምፂ እግዚኣብሔር ንሃልሃልቲ ሓዊ የሰንጥቆ ድምፂ እግዚአብሔር ንምድረ በዳ የንቀጥቅጦ እግዚአብሔር ንምድረ በዳ ቃዴስ የንቀጥቅጦ እዩ ድምፂ እግዚአብሔር ንእራባት የውልደን ንዱር የርግፎ ካብ መቕደስውን ሁሉ ኽብሪ ይብል ኣሎ እግዚአብሔር ኣብ ልዕሊ ማይ ኣይሂ ተቐመጠ ኣረ እግዚአብሔር ንዘለዓለም ነጊሱ ክቕመጥ እዩ እግዚአብሔር ንህዝቡ ሓይሊ ይህቦ እግዚአብሔር ንህዝቡ ብሰላም ይባርኾ መዝሙር ዳዊት ምዕራፍ 30 ንላዕሊ ስሒብካኒ ንጸላእተይውን ብኣይ ኣይሓጐስካዮምን እሞ ወእግዚአብሔር ልዕል ኣብለካ ኣለኹ ወእግዚአብሔር ኣምላኸይ ኣነ ናባኻ ኣእዊ ንስኻውን ኣጢዕኻኒ ወእግዚአብሔር ንነፍሰይ ካብ ሲኦል ኣውጻእካያ ናብ ጉድጓድ ከይወርሲ ንህይወት ኣድሓንካኒ ኩራኡ ንቕጽበት ዓይኒ እዩ ጸጋኡ ግና ንምሉእ ዕድመ ይጸንሕ ምሸት ብኽያት ይሓድር ንግሆ ግን እልልታ ይመጽእ እዩ እሞ ኣቱም ቅዱሳኑ እግዚአብሔር ዘምሩሉ ንቅዱስ ዝኽሩውን ኣመስግኑ ኣነንከ ብራህዋይ ከቶ ኣይክንዳለሃፅን እየ በልኩ ወእግዚአብሔር ብመጓሰኻ ንኸረነይ ኣጽኒዕካዮ ገጽካ ኸወልካዮ ኣነውን ሰንበድኩ ወእግዚአብሔር ናባኻ እውየ እግዚአብሔር ለሚነዮ ከምዚ ኢለ ናብ ጉድጓድ እንተ ወረድኩስ ካብ ደመይ እንታይ ክረብሕ ኢኻ መሬት ዶ ክውድሰካ ንሓቅኻስ ክሰብኮ ድዩ ወእግዚአብሔር ስማዕ እሞ መሓረኒ ወእግዚአብሔር ረዳእየ ይኩን ነፍሰይ ምእንቲ ክትዝምረልካን ንስቕ ከይትብልንሲ ብኽያተይ ናብ ሰሓቕ ለዊጥካለይ ከለይ ፈቲሕካስ ደስታ ዓጢቕካኒ ወእግዚአብሔር ኣምላኸይ ንዘለዓለም ክውድሰካ